እግዚአብሔር ተቀበለ የተመስገነ ይሁን። በዓሉን አይ ሰላም አይ ክብረ በዓል ይግበረና ሰናይ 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 ገይሩ ህላ ሰናይ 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 ገይሩ ህላ ሰናይ ሰናይ ገይሩ ህላ ሰናይ መድኃኔዓለም ሰናይ ገይሩ ህላ ሰናይ መድኃኔዓለም ሰናይ ገይሩ ህላ ሰናይ መድኃኔዓለም ሰናይ ገይሩ ህላ ሰናይ እግዚአብሔር ስሙ ሰቦ ሰቦ ገይሩ ህላ ሰቦ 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 ገይሩ ህላ ሰቦ ሰቦ ገይሩ ህላ ሰቦ መድኃኔዓለም ሁሉ ጊዜ ዳእሲ ፍንጭብጭብ አድላይ ሆይ የሆነ ግን በተለይ ታወታትና ሒዝና አቅርቢ ታወታትና ንገብሮ ብትዕንጫዕ ግን ካብ ግዘት ምግዘት እዩ እሞ ኣብዚ ብፁዕ ኣቦና ካብ ቀደም ጀሚሮም ናብ ዘድዎ መፅኡ እዮም ኣብቶም ከናቲራ ዝተኸደንኩም ኣሕዋትና ከናቲራ ክመውፅኢኹም ፃዕዳ ክዳንኩም ተኸዲንኩም ምስ ህዝብኩም ታወትኩም ኣኽብሩ ታወትኩም ዓጅቡ ዓመት ንዓመት ዓቂርኩም እዩ ቀፃላይ ዓመትን እግዚአብሔር አምላክ ሰላም እዩ ጥዕና እዩ ዕድመ እዩ ሰላም ታወትኩም ክተኽብሩ ሕዝምቶም መንደር መሰልያ ከናቲራ ኣውፂኹም ካብ ሃገርኩም ጻዕዳ ክዳንኩም ተኸዲንኩም ታወትኩም ዓጅቡ ዝብል ናይ ቤተ ክርስቲያንና ናይ ሃገረ ስብከትና መተሓሳሰሪ እዩ ስለተሓሳሰቡ ብተግባር ንግለፆ ተኸበርኩም ህዝበ ክርስቲያን እቶም ከናቲራ ዝተኸደኑ ኣሕዋትና ክልተዓልቶ ንገልፆ ነበርና በዓልና ናፍቅርና ሰላም በዓል እዩ በመፅዓ ብዝፍያት ብስእለት ዝተረኸበ በዓል እዩ ግን ከም መናእሰይ ደቅና ካብ ዘይምፍላጥ ተለዓለ እዩ ሕዝምቲ ናይ መንደር ንመንደር ተፈላሊ ግልፂ መልዕሊ ክኾን ዝኽእል ከናቲራ ተኸዲኖም ኣብቲ ከተማ ኣለዉ እሞ ስለተመርፀት ኣካላት ብዝተኸኣለ መጠን ይከታተልዎ ኣለዉ እዮም ኩላትና ግን መኸርቲ ኩላትና ሕዱጉ በሃልቲ ኩለና ናይ ፀጥታ ኣካላት ኢና ክንኾን ዘለና እሞ ሕዝም ታወታትና ሰላም መፅኦም በተለይ መናእሰይ ኣብዚ ተሓባበሩና እቲ በዓል ናይ ሰላም ናይ ፍቅሪ ናይ በረከት በዓል እዩ በረከት ደሊና ካሊእ ኣየድልየናን ስለዚ መናእሰይ ዘለኹም በረከት ተቐበልኩም ቦታ ልቀቁልና ክነስኮ ይኸኣሉ ዘለው ክፍቲ ትበሩ በይዘቃትኩም ሃይላንድ ሒዝኩም ትበሉ ኣለኹም ዝስርሑ Ha
ለማይ ተረወ ማይ አበይ ሀወር ተረወ ማይ አበይ ሀወር ተረወ። እሺ ቃና ዘገሊላ ደብረ ሰላም ቅዱስ ሚካኤል ታቦቱ እዚ ዝሓድር ዘሎ ስለዚ ፅባሕ ብድምቀት እዩ ዝኽበር ኩልና ከምቲ ዓመት እንገብሮ ሰላምና ክቢርና ኩልና ታቦትና ዓጂብና እዚ ሓዲሩ ከምቲ ሓንቲ ፕሮግራም ዝተባሃለትና ሰዓት 12 ሰዓት ተረኺብና ኢና ያውታ ናይ ፕሮግራም 3 ሰዓት እያ ትፍፀም ተባሂላ ኣላ ኩልና ኣብ ሰዓትና ተረኺብና ናይ ደብረ ሰላም ቅዱስ ሚካኤል ካቴድራል ታቦት